ሰላም ሰላም፣ ከመይ ኣለኹም? ከመይ ትኾኑ? ኩልኹም ናይ ተይ ቻነል ተኸታተልቲ፣ ኣቤል ገብረስላሰ እበሃል። ሎማዓንቲ ከም ብዙሓት ሰባት ከም ጠለብኩም ብዝተፈላለየ ግዜ ብዝተፈላለየ ቦታ ብናይ ውሽጢ መስመር እንታይ ዓይነት መፅሓፍቲ ከነንብብ ኣለና፣ ኣየናይ ይሓይሽ፣ እንታይ ኢኻ ንስኻ ተንብብ ኢልኩም ትሓቱኒ ብዙሓት ሰባት ነይርኩም። ደሓር እንተሓሰብክዎ ካብ ንነፍሲ ወከፍ ሰብ ቴክስት ዝገብረሉ ዝንብቡ ዝንብቡ ካብ ዝብልሲ ንምንታይ ንኩሉ ሰብ ክጠቕሞ ምእንቲ ኣብ ፌስቡክ ዘየውፅኦ እተን ብሉፃት ዝብለን ኣነ መፅሓፍቲ ድፈትወን ኩሉ ሰብ ከንብበን ኣለዎ ኢለ ዝሓስበን ንምንታይ ኣብ ፌስቡክ ዘየውፅኦ ወይ ከዓ ኣብ እቶም ብዩቲብ ትርእይዎ ከዓ ኣብ ዩቲብ ንምንታይ ዘየውፅኦ ኢለ ሓሲበ ማለት እዩ። ስለዚ ሎማዓንቲ እተን ኣርባዕተ ኣነ ዝፈትወን ዝኾነ ሰብ ከዓ ከንብበን ኣለዎ ኢለ ዝሓስበን መፅሓፍቲ ኣርባዕተ ሒዘልኩም መፅየ ኣለኹ። መፅሓፍ ምንባብ ብዛዕባኡ ቁሩብ ክዛረብ ተኾይነ፣ ቀደም ኣነ ብዙሕ መፅሓፍ ምንባብ እፈቱ ኣይነበርኩን። ኣብ ዓዲ ዝነበርኩሉ፣ ኣብ ኤርትራ ኣብ ዝነበርኩሉ ግዜ ዝኾነ ምፅሓፍ ድሌት ኣይነበረንን። ኣብ ስደት ምስ ወፃኹ ግን እቲ ትርጉሙ ተረዲእኒ። ሰባት ክልተ ግዜ ንጋገ። እዚኣ ንኹልና ክትጠቕመና ትኽእል እያ ኢለ ስለ ዝሓሰብኩ ክነግረኩም። ክልተ ግዜ ንጋገ። ሓንሳብ ግዜና ኣብ ዘይከውን ነጥፍኦ እሞ ወይ ግዜና ነጥፍእ እሞ ሓንሳብ ንጋገ ማለት እዩ። እታ ካልኣይቲ ግን ሃንደበት ምስ ተበራበርና፣ ግዜና ነጥፍእ ከም ዝነበርና ምስ ተረዳኣና፣ እዋይ ግዜሲ ኣብ ዘይከውን ኣጥፊኤዮ ኢልና ከዓ መሊስና ኣብ ምጥዓስ ከዓ ካልኣይ ግዜ ግዜና ነጥፍእ። ኣነ ኣብዚኣ ዝተጠቀምኩላ ሓንቲ ስልቲ ክነግረኩም። ግዜ ኣብ ዘይከውን ኣጥፊኤዮ፣ ብዙሕ የንብብ ኣይነበርኩን ቀደም። ሽዑ እዚ ኩሉ ዝሓለፈ ዓመታት ሲ ኣትሊስት ኣብ ወርሒ ሓንቲ መፅሓፍ ኣንቢበ ነይረ ተዝኸውን፣ ዋላ ኣብ ክልተ ሰለስተ ወርሒ ሓንቲ መፅሓፍ ኣንቢበ ተዝኸውን ነይረ ብዙሕ ነገር ምጠቐመኒ ኢለ ይሓስብ። ስለዚ ሕጂ ግዜ ኣብ ምጥዓስ ካብ ዘጥፍኦ፣ ኦኬ፣ ሕጂ እውን ግዜ ኣለኒ። ሰዓት ኣብ መዓልቲ ወይ ፍርቂ ሰዓት ኣብ መዓልቲ ድሕር ከንብብ ኣለኒ፣ ንዓኣ ዳብል ገይረ፣ ሰዓት ገይረ ንዓ ነቲ ዝሓለፈ ግዜ ክከሓሕሶ እየ ኢለ ሓሲበ ማለት እዩ። ስለዚ ኩልና ንፈልጦ ኢና፣ ግዜ እቲ ዝኸበረን ክንመልሶ ዘይንኽእል ነገርን ነገር እዩ ማለት እዩ። ኩልና ኣብ ናይ ግዜ ሰረገላ ወይ ኣብ ናይ ግዜ ፈረስ ተወጢሕና ስለ ንኸይድ ንድሕሪት ዝበሃል የለን። ኣብቲ ዝሱ ዘለዎ ሰርክል ጥራይ ኢና ድማ ንነብር፣ ካብኡ ክንወፅእ ኣይንኽእል ኢና። ስለዚ ግዜና ብግቡእ ክንጥቀመሉ፣ ብፍላይ ኣብዚ ሕጂ እዋን ደሎ ኣብ ገዛኹም ኮፍ ኢልኩም ኣብ ውሸባ ዘለናሉ እዋን እቲ ግዜኹም ክትጥቀምሉ ተዳሊኹም ከዓ ክትፀንሑ። እዚ ነገር ክሓልፍ እዩ፣ ክወፅእ እዩ፣ ኣምላኽ ይሓግዘና። ምስ ሓለፈ ግን እንታይ ሒዝና ኢና ንፀንሕ ኣገዳሲ ስለ ዝኾነ፣ እዚ ነገር ምስ ሓለፈ ካብ ዜሮ ካብ ምብጋስ ተደላሊኻ ምፅናሕ ስለ ዝሓይሽ፣ ኩልና ተዳሊና ምእንቲ ክንፀንሕ፣ እዘን መፅሓፍቲ ብዓቕመይ ኣርባዕተ ዝፈተኽወን ዝበልክወን መፅሓፍቲ ሒዘልኩም መፅየ ኣለኹ። ናብአን ከብለኩም። ኦኬ፣ እምበኣር እታ ከም ቀዳመይቲ ገይረ ኣዳልያ ዘለኹ The Alchemist ትብል መፅሓፍ እያ፣ ብፓብሎ ኮልዮ ዝተፃሓፈት፣ ኣዝያ ፅብቕቲ መፅሓፍ፣ ብብዙሕ ቋንቋታት ዝተተርጎመት፣ ከምኡ እውን ብዙሕ ሽልማታት ዝወሰደት፣ ኣዝያ ብዙሕ ሕታማት ዝተሸጠት፣ ኣዝያ ብልፅቲ መፅሓፍ እያ ማለት እዩ። ከም ዝነገርኩኹም ፀሓፊኣ ፓብሎ ኮልዮ እዩ። ነቶም ብእንግሊሽ እውን ኣላ፣ ብእንግሊሽ ከተንብብዋ ትደልዩ ኣብ ዩቲዩብ ኣላትኩም። እቶም ብትግርኛ ወይ ብኣምሓርኛ ከተንብቡ ክትሰምዕዋ ትደልዩ ከዓ ብትግርኛን ብኣምሓርኛን ኣብ ዩቲዩብ ኣላትኩም። ኣነ ዝበዝሐ ግዜ ኮፍ ኢለ መፅሓፍ ከንብብ ምስቲ ግዜታት ስለ ዘይጠዓዓመለይ ዝጥቀመሉ ኣውዲዮ ቡክ እየ ዝጥቀም። ብኣውዲዮ እየ ዝሰምዖ። እንዳዘወርኩ ድዩ ኣብ ገዛ ኮይነ እውን ብኣውዲዮ እየ ክጥቀም ዝሰልጠኒ ማለት እዩ። ስለዚ እታ ቀዳመይቲ ዝበልኩኹም The Alchemist ትብል እያ፣ ብትግርኛን ብኣምሓርኛን ከምኡ እውን ብእንግሊሽ ኣብ ዩቲዩብ ኣላትኩም። ብሓፈሻዊ እቲ ናይታ መፅሓፍ ሓሳብ ባህጊ ልብና ብኸመይ ንፍፅም ትብል ናይ ሓደ መንእሰይ ታሪኽ ጉዕዞ ህይወቱ ኣብ መገዲ ዘጋጥሞ መሰናኽላት ትትንክፍ ኮይና ኣዝያ ፅብቕቲ መፅሓፍ እያ። ከተንብብዋ እዚኣ ቀዳመይቲ ማለት እዩ። እታ ካልኣይቲ The Secret ወይ ከዓ Law of Attraction ትብል መፅሓፍ፣ ኣዝያ ፅብቕቲ መፅሓፍ እያ። እሳ እውን ውሕድቲ ፔጃት እያ። እሳ እውን ኣብ ዩቲዩብ ኣላትኩም። ናይ ሕጊ ስሕበት ትብል እያ። ሕጊ ስሕበት ትብል እያ። እንተዘይተጋግየ ብትግርኛ እውን መፅሓፍ ኣላ፣ ብትግርኛ ተተርጒማ እውን መፅሓፍ ኣላ። እቶም ብትግርኛ ክሰምዑዋ ትደልዩ፣ ክተንብብዋ ትደልዩ፣ ኣብ ዩቲዩብ ኣይረኸብኩዋን ኣይመስለንን። መፅሓፍ ግን ኣላ መስለኒ፣ ብዙሓት ሰባት ከምኡ ክብሉ ሰሚዐ ኣለኹ። እዚኣ እውን ኣዝያ ፅብቕቲ መፅሓፍ እያ። ንነፍሲ ወከፍና ክትሕግዘና ትኽእል መጽሓፍ እያ ማለት እዩ። ሳልሰይቲ The Compound Effect ትብል ብዴረን ሃርዲ ዝተጻሕፈት ኣዝያ ጽብቕቲ መጽሓፍ፣ ኣነ ንባዕለይ ካብተን ናምበር ዋን ድብለን መጽሓፍቲ ኣብ ህይወትካ ለውጢ ከተምጽእ ትኽእል ኣዝያ ጽብቕቲ መጽሓፍ እያ። ጸሓፊያ ከም ዝነገርኩኹም ዴረን ሃርዲ እዩ። ብፍላይ ከኣ እቲ ኣብኡ ዝዛረቦ መጽሓፍቲ ብዙሕ ብዛዕባ እቲ መጽሓፍቲ ውሽጢ ዘሎ ክነግረኩም ኣይደልን እየ፣ ምክንያቱ ከተንብብዎ እየ ዝዕድመኩም። እዚኣ ግን ቁሩብ ንኣሽቱ ውሳኔታት ከመይ ዓቢ ለውጢ ከም ዘምጽኡ ወይ ዓቢ ውጽኢት ከመይ ከም ዘምጽኡ ሓንቲ ካብቲ ኣብኡ ዝዛረበሉ ኣዝዩ ጽቡቕ ዝኾነ ሓሳብ እዩ ማለት። ስለዚ እዚኣ ኸኣ The Compound Effect ከተንብብዋ እዚኣ ኸኣ ከም ሳልሰይቲ ገይረ ነግረኩም ኣለኹ ማለት። እዚ ሕጂ ደረጃ ዘትሕዞ ኣለኹ ብቁጽሪ እምበር ደረጃ ኣይኮንኩን ዝህበን ዘለኹ፣ ኩለን ጽቡቓት መጽሓፍቲ እየን ማለት እዩ። ራብዐይቲ Poor Dad Rich Dad፣ እዚኣ ኸኣ ኣዝያ ጽብቕቲ ብጣዕሚ ደስ ትብል፣ ካብ መጀመርያ ክሳብ መጨረሻ ከንብባ ከለኹ ወይ ክሰምዓ ከለኹ መሲጣትኒ ዝሰማዕኽዋ እያ። እዚኣ እውን ኣብ ዩቲዩብ ትህሉ ትኸውን እያ፣ ምክንያቱ ያ እዚኣ እውን ኣብ ዩቲዩብ ኣላ፣ ኣብ ዩቲዩብ ክትረኽብዋ ትኽእሉ ኢኹም። ሮበርት ኪዮሳኪ ይበሃል ጸሓፊኣ ማለት እዩ። ስለዚ ናይዚኣ ሓሳብ ከኣ ናይ ሓደ ህፃን ክልተ ኣቦታት ኣለዎ፣ ሓደ ሪች ዳድ ዝብሎ ሃብታም ኣቦ፣ ድኻ ኣቦ ዝብሎ፣ እቲ ሓደ ወላዲ ኣቦኡ እዩ፣ እቲ ሓደ ግን ንዓርኩ ኣቦ እዩ። እንተኾነ ግን እሱ ክልቲኦም ከም ኣቦኡ ገይሩ ኣቕሪቦም ኣሎ። ንክልቲኡ ከይዱ ሕቶ ይሓቶም፣ ህይወት ብኸመይ ክገጥማ ከም ዘለዎ ይሓቶም። ክልቲኦም ከነናቶም ዝኾነ መልሲ ይህብዎ። እሱ ኸኣ ከመይ ከም ዝጥቀመሉ እቲ ዝርዝር ኣዝያ ጽብቕቲ መጽሓፍ እያ። ከምዚ ዝነገርኩም ዲቴይል ኣትየ ክነግረኩም ኣይደልን እየ፣ ምክንያቱ ከተንብብዋ ኣለኩም። ጫፍ ተሂበኩም ብሰንኩ ከይትገድፍዎ ጽቡቕ ጌርኩም ከተንብብዋን ይዕድመኩም። ደጊምካ ዋላ ተንበብካዮ ደስ ዝብል እዩ። ደጊመ ከንብቦ ዝምነየን መጽሓፍቲ እየን እዚአን ንባዕለን ደጋጊመ ከንብበን። The Alchemist ኦልሬዲ ደጊመ ኣለኹ። The Secret እውን ደጊመ ኣለኹ። ዶክሜንታሪ ስለ ተሰራሐላ እውን ኦልሬዲ ብፊልም መልክዕ እውን ዶክሜንታሪ እያ እውን ርእየ ኣለኹ። ብጣዕሚ ደስ ዝብል እዩ። The Compound Effect-ን The Poor Dad Rich Dad-ን ክደግመን ቀረባ እዋን ሓሳብ ኣለኒ ማለት እዩ። ኦኬ፣ እምበኣር ኩልኹም ተኸታተልቲ ናይዚ ቻነለይ፣ እቶም ኣብ ዩቲዩብ ትርእይዎ፣ እዚአን ኣርባዕተ መጽሓፍቲ ጽቡቓት ዝበልክወን ኣቕሪበልኩም ኣለኹ። ኣብ መጨረሻ ሓንቲ ቲፕ ኣላትኒ፣ ሓንቲ ቲፕ ኣላትኒ። እዚኣ ነቶም ኔትወርክ ማርኬቲንግ ትሰርሑ ሰባት፣ ኣብ ናይ ኦንላይን ቢዝነስ ኔትወርክ ማርኬቲንግ ትሰርሑ ሰባት፣ ኣብ ናይ ኔትወርክ ማርኬቲንግ ፕሮፌሽን ዘለኹም ሰባት ትኸውን መጽሓፍ እያ። ኣነ ኔትወርክ ማርኬቲንግ ፕሮፌሽን ዝኽተል ኣዝየ ዝኣምነሉ ኣዝየ ከዓ ዝፈትዎ እሞ ከዓ ከም ፕሮፌሽን ብራንደይ ኮይኑ ክቕጽሎ ዝደሊ ፕሮፌሽን እዩ። ስለዚ ኣዝየ ዝፈትዎ ስለ ዝኾነ ነቶም ኣብ ኔትወርክ ማርኬቲንግ ዘለኹም ኣሕዋት፣ ኣሓት፣ ዋትኤቨር፣ ንኹልኹም ትኸውን ዝበልክዋ ሓንቲ መጽሓፍ ኣላ። እሳ ከዓ ጎፕሮ ትብል። ጎፕሮ ትብል። እዚኣ Seven Steps to Become a Network Marketing Professional ትብል እያ። ብኤሪክ ወሪ ዝተጻሕፈት ኣዝያ ኣዝያ ጽብቕቲ፣ ብጣዕሚ ኤሪክ ወሪ ፍሉጥ እዩ ኣብቲ ናይ ኔትወርክ ማርኬቲንግ ኢንዱስትሪ። ድሕሪ ኣብኡ ኣለኹም ትፈልጥዎ ኢኹም። ኣዝዩ ህቡብ ዝኾነ ንብዙሓት ሰባት ዘሰልጠነ ፕሮፌሽናል፣ ኣብዚ ኢንዱስትሪ ከዓ ፕሮፌሽናል ዝኾነ ሰብ እዩ። ስለዚ እዚኣ ከዓ ነቶም ኔትወርክ ማርኬቲንግ ትሰርሑ ሰባት ክትኮነኩም ኢለ ዘምጻእኽዋ እያ። ምክንያቱ ኔትወርክ ማርኬቲንግ ኣነ ብጣዕሚ እየ ዝፈትዎ። ዝፈትወሉ ምክንያት ከዓ ሰለስተ ምክንያታት ኣለዋ። ኔትወርክ ማርኬቲንግ ክስዕቦ ወይ ከዓ ከም ናተይ ኢለ ክቕበሎ ዝወሰንኩሉ ግዜ ነገራት ከዓ ሰለስተ ኣለዋ። ንሰን ከዓ እንታይ እየን? እቲ ሓደ ናይ ግዜን ናይ ፋይናንሻል ፍሪዶም፣ which is ከምቲ ኩሉ ሰብ ዝምነዮ ፍሪዶም ይህበካ እዩ፣ which is ኦንላይን ስለ ትሰርሖ። እቲ ካልኣይ ግን እቲ ቀንዲ ከም ሰብ እንዳዓበኻ ክትከይድ፣ መዓልታዊ ከም ሰብ እንዳዓበኻ ክትከይድ ዘኽእለካ ኣዝዩ ጽቡቕ ፕሮፌሽን እዩ። ምክንያቱ ኣይነ ብዙሓት ሰባት ዘይክትኣምሉ ወይ ዘይክትፈትውሉ ትኾኑ ኢኹም። ንኹሉ ሰብ ከዓ ይኸውን ማለት ኣይኮነን። እዚ ናተይ ዝዛረብ ዘለኹ ግን ኣነ ከም ኣቤል ንሜንተርሽፕ ከሰልጥኑ ዝኽእሉ ሰባት፣ ንዓይ ክዓቢ ክሕግዙኒ ዝኽእሉ፣ ሜንተር ክኾኑኒ ዝኽእሉ ሰባት ይደሊ ነይረ። ንኽኸፍል እውን ኣብ ምድላው እየ ነይረ። እዚ ፕሮፌሽን እዚ ግን ነፃ ዝኾነ ሜንተርሽፕ ብኸመይ ክትዓቢ ትኽእል፣ ብኸመይ ክትዕወት ትኽእል ዘርእዩኻ ኣዝዮም ንፉዓት ኣሰልጠንቲ ትረኽበሉ ቦታ እዩ ማለት እዩ። ካልኣይቲ ኸ እዚኣ። ሳልሰይቲ ኣዝያ እሳ እውን፣ እዚአን ሰለስተ ካብ ሓደ ካብ ሓደ ዘይበላለጻ እየን። ሳልሰይቲ ኸ ንብዙሓት ሰባት ክትሕግዘሉ፣ ንናይ ብዙሓት ሰባት ህይወት መለወጢ ምኽንያት ክትረኽበሉ ትኽእል ኣዝዩ ጽቡቕ ፕሮፌሽን እዩ። ኣነ ኸኣ ብጣዕሚ እናተይ ናይ ውሽጠይ ፓሽነይ ስለ ዝኾነ ንሰባት ክዓብዩ ክልወጡ ክርእዩ ኣዝዩ ዘሐጉሰኒ ነገር ስለ ዝኾነ ኦልሬዲ ኣብቲ መገዲ፣ ኣብቲ ቢዝነስ፣ ኣብቲ ስራሕቲ ስለ ዘለኹ፣ ኣብቲ ፕሮፌሽን እቲ ስለ ዘለኹ ከዓ ንብዙሓት ሰባት ንኽሕግዝ፣ ንኽዕቢ፣ ንኸሰልጥን እውን ዕድል ስለ ዝሃበኒ፣ እዚ ከዓ ብጣዕሚ ሳልሰይቲ ዝፈትዎ ነገር እዩ። እምበኣርከስ ኩልኹም ኣሕዋተይ፣ እዚአን ስለ ኣርባዕተ ናይ ዝኾነ ሰብ ከንብበን ዘለዎ መፅሓፍቲ ኣቕሪበልኩም። እታ ሓምሸይቲ ከዓ ነቶም ኣብ ናይ ኔትወርክ ማርኬቲንግ ዘለኹም፣ ፕሮፌሽን ዘለኹም፣ ጎፕሮ ኢልኩም ክትረኽብዋ ትኽእሉ ኢኹም። ኣብ ኣማዞን ክትገዝእዋ ትኽእሉ ኢኹም። እዚኤን እየን ነይረን ሎማዓንቲ ሒዘልኩም ዝመጻኹ። ስለዚ እቶም ኣብ ዩቲዩብ ቻነለይ ትርእይዎ ሳብስክራይብ ምግባርኩም ኣይትረስዑ። ካብ ሕጂ ጀሚርና፣ ቅድሚ ሕጂ እውን ኣብቲ ዩቲዩብ ቻነል እኳ ዝኾነ ዘነቓቕሕ ነገራት ኦልሬዲ የውርዶ ኣለየ። እዚ ቻነል እዚ መነቓቕሕን መምሃርን ቻነል እዩ። ስለዚ ንዝቕጽል ከምዚ ዓይነት ዝጠቅም ዝበልክዎ ትምህርትታት ሓዘል ነገር ሒዘልኩም ክመጽእ እየ። ኣብ ቻነለይ ሳብስክራይብ ምግባርኩም ኣይትረስዑ። ነታ ደወል ክሊክ ግበርዋ ምእንቲ ኖቲፊኬሽን ክመጻኩም። ኣብ ዘውረድኩሉ ዝኾነ ቪድዮ ኣፕሎድ ኣብ ዝተገበረሉ ግዜ ኖቲፊኬሽን ክመጸልኩም። ሓሳብኩም ከዓ እንታይ ዓይነት መደብ ክመጸልኩም ትደልዩ ከዓ ኣብቲ ኮመንት ክትጽሕፉለይ ይዕድመኩም። እዚ ወደሓንኩም። ንኩልኹም ብሩኽ ቅነ ይግበረልና። ሰናይ።